سلام صخبركم تخاتلتنا كم يسنحكم امباركس ناي ساعة زينا حسالكم متسلخ مجمرتا ግን أرستا زينا ኤርትራ ኣብ ሰፊሕ ከባቢታት ሰሜናዊ ቀይሕ ባሕሪ ወረራን በጣም ድርበዳ ተራእዩ ምርጫ ሆላንድ ንስደተኛታትን እስላምን ዝጸልእ ሰላማዊ ሰልፊ መዕዋቱ ኣብ ኤውሮጳ ሰንባደ ፈጢሩን ካልኦትን ዝብሉ ዜናታት ሒዝና መጽናኩም ኣለና ሰናይ ምክትታል ኤርትራ ኣብ ሰፊሕ ከባቢታት ሰሜናዊ ቀይሕ ባሕሪ ወረራን በጣም ድርበዳ ተራእዩ ኣብ ነዊሕ ገማግም ባሕሪ ኤርትራ ወራር እስላም በጣም ድርበዳ ከም ዝተራእየ ሰብ መዛሕ ሕርሻ ኤርትራ ሓቢሮም ነቲ ኣብ ሰፊሕ ከባቢታት ዞባ ሰሜናዊ ባሕሪ ተኸሲቱ ዘሎ ወረራን በጣም ምቁጽጻር ጻዕርታት ይካየድ ከም ዘሎ መንግስታዊ ማዕከናት ዜና ሓቢረን ኣብ ሚኒስትር ሕርሻ ሓላፊ ሳገምቲ ባልዓት ኣቶ ኤፍሬም ኣሮን እቲ በጣም ድርበዳ ካብ ቃሮራ ክሳብ ንኡስ ዞባ ገልዓሎ ምዝርግሑ ከም ዝሓበረ እቲ ጸብጻብ ይጠቅስ ኣብቲ ንምቁጽጻሩ ዝካየድ ዘሎ ምርብራብ ኣብ 200 ሄክታር መሬት ዘተባብዑ ጽይት ከም ዝተረኸቦ ኣቶ ኤፍሬም ኣሚቱ ሰራሕተኛታት ሚኒስትር ሕርሻ ካብቶም ኣብ ሒለብ ኢማህሚነን ሽዕብን ዝርከቡ ማዕከላት ምብጋስ ጻዕርታቶም ይቕጽልለው ህዝቢ ምሕዳራትን ኣባላት ሓይልታት ምክልኻልን ኣብቲ ዝካየድ ዘሎ ምኽቲ ኣንጻራን በጣም ድርበዳ ክሳተፉ ሰብ መዚ ጸዊዖም እቲ ጸብጻብ ዛጊድ ብዛዕባ ኣብ ሕርሻን መጋሃጫን ዝወረደ ጉድኣት ዝሃቦ ሓበሬታ የለን ኣብ ዝሓለፈ ወርሒ ሓምለ ኣብ ጋዲንን ዓላን ዝርከብዎም ሙሱናት ከባቢታት ኤርትራ እስላም በጣ ተራእዩ ነይሩ ኣብ ክፍለ ወርሒ ጥቅምቲ በለይቲ ጥራይ ዝንቀሳቐስ ኣንበጣ ገረብ ኣብ ንኡስ ዞባ من حيلي محدرات كبابي عدي أغننن مايل حمن ترأينيرو قدم أستاذ كل تعمتون أب طريق كل تشان إسران حدن أب زواد بقى حري تمساسالي وراران بتأم دربدا ترأي منبرو يذكر أب زغرب عمتات وراران بتأم دربدا أب حيالها كرت كرن أفريقيا خبير كودات كورد مصنحو يفلت ودم مجمن حرشان فأو أب زحلف سمون أب زوج أو وانا وحبريتا أب زوان زي قدام يولدون يتأم بتأم دربدا أب حيالها خبابتات سعود عرب يمن سوماليا إيرتران قبتن كرر خمس خل أتنكيخونيرو قدام يولدو كوب تان بصحتن حج خصت يوم كلا ولد دما أفلام تري كل تشحن إسرائيل 4 جميرهم كسر مجابتن ميازن كقص اليوم إلو إثيوبيا جنا أبتناي 10 حدار وانا وحبريتا أي تقصتن كل تشحن إسرائيل تري جميرو فأو كايدو تسنحنا يمكن خلن مكود صار وفري أستاد حدا نتوخلت بليون دولار زقمت أخلن تريتن كم زرحنا أكل تشحن إسرائيل حدا كليتونيرو نتأبكرنا أفريقيا ترى إذن بالورار نمكن خلن مكود صارن بوحدو 3 مليون دولار كم زدليو حبيرو من بارون يذكر حدار أب تاريخ حزب إرترا ورحدار نتاريخ حزب إرترا قدم مجزأتن دحر مجزأتن زحلفت انكر مدرخات تاريخ زقتم على موجودت مرير حرنة أو تقارلون زي ساعات مقرطون قفتات جزأتي إثيوبيان سبعون حزب إرتران كال إنزل زخاخر بزحف الزعميتات زي سنة ورحة كابز السعب زرزرات كن ديكون نذكر نخون عصرت حمش حدار شحن شمون تميتن سوزان شعتن إيطالياوي كان جيسبي سابيتو فنة مجزأتن مزرك كابكلت أحوال دون كالا مركز أجرز خون نيشت مريت تخاريو عصر شوعت حدار شان شمون تمتن 75 هاتس يوهانس أب جندت مسراويت كبس قاتيم بحجز إرتراوان أو توقناتيفو حدار شان شمون تمتن 75 درجنا سراويت رأس الله نمجوخنا من ناران وريرو سفح جملة وقتل دمفتسام بزحت عدتات أكاتيلو نبرتاتن تركتانن زميتو شمون حدار شان شمون تمتن 87 جنرال دي لان مارسانو فلي أحد سراويت مجزاتي إيطاليا مريحو ودب متسوعاتيو 24 حدار شان شمون تمتن 87 إيطاليا خبات ناب كله زخيد من قد بابرك تانس جميرا 10 حدار شانشا تميتن 10 إيطاليان زيكاتات زقلقل فنو راديو أبات مسريتا 24 حدار شانشا تميتن 46 أبسمرا كالاو على بيت جيرجس تخيدو متعدل حزب إرترا تزتيلو 10 حدار شانشا تميتن 47 مرماريت كوميشن ودب حبرات هاجرات دليت حزب إرترا مصنع أسمراتيا 21 حدار شانشا تميتن 44 حافشوا على حبرات هاجرات نقود إرتران إثيوبيان اتكتات الكوميتي أقيمو 21 حدار شانشا تميتن 50 شيخ إبراهيم سلطان دليت حزب إرترا نتزنت المدرة أو على حبرة هاجرات أسمعوا 27 حدار شانشا تميتن 50 أمريكان مشاركتان أمام فدراسيون إرترا مس إثيوبيا نحبرة هاجرات أقربا كل التحدار شانشا تميتن 50 شمونتن نعمت جزات إثيوبيا بمقام نمول نتزنت إرترا زكالس من كسقاسات حرنت إرترا حركة وش محبر شوعة تمسريتو 14 حدار شانشا تميتن سوسان كلتن إثيوبيا بحبرة هاجرات زقم فدراسيون أفريقيا كاب حق وصي إرترا جوكتاتا 3 حدار شانشا تميتن 7 سراويت مجزات إثيوبيا خبز على تزيع جميرو أو حتى حساس أب سنحيت أب عدتات بس يذكر عنا قلبن كالو تسفح جملة وثلاث فتيمو 24 حدار شانشا تميتن 7 قد إرترا بسلام نفتح على مزاته أمانكو كلتز باوغنبارن سرعة درجن أب برلين مبرع جرمن تخيدو 21 حدار شانشا تميتن 7 شمونتن كالاي ورار سرعة درج جميرو أب عد يعقوب كبير كنات تخيدو 10 شمونت حدار شانشا تميتن 8 هزباويا
ወያነ ሓርነት ትግራይ ብመንገዲ ድምፂ ሓፋሽ ኤርትራ ካብ ሳሕል ናብ ህዝቢ ኢትዮጵያ መልእኽቲ ከመሓላልፍ ተፈቒዱሉ ፈነወ ቋንቋ ኣምሓርኛ ጀሚሩ 22 ሓዳር 1980 ህዝባዊ ግንባር ጉዳይ ኤርትራ ብሰላም ዝፍታሐሉ እማመ ረፈረንደም ኣቕሪቡ 27 ሓዳር 1980 ኣብ መንጎ ተሓኤን ህዝባዊ ግንባርን ኣብ ካርቱም ስምምዕ ምቁራጽ ተኽሲ ተኸቲሙ 22 ሓዳር 1981 ህዝባዊ ግንባር 3000 ሙርኻት ኩናት ኢትዮጵያውያን ናጻ ለቒቑ ናብ ዓዶም ኣፋኒዎም 20 ሓዳር 1989 ኣብ መንጎ ህዝባዊ ግንባርን ስርዓት ደርግን መቐጸልታ ዝርብ ኣትላንታ ኣብ ናይሮቢ ዘተ ሰላም ተኻይዱ 6 ሓዳር 1991 ሃገራዊ ኣገልግሎት ግቡእ ኩሉ ኤርትራ መንእሰይ ምዃኑ ዝገልጽ ቀዳማይ ኣዋጅ ተኣውጁ 8 ሓዳር 1997 ድማ ሃገራዊ ቤት ኤራን ኣቕፋ ተሓቲሙ ብወግዒ ስርሑ ጀሚሩ ምርጫ ሆላንድ ንስደተኛታት ናስላምን ዝጸልእ ሰልፊ መዕዋቱ ኣብ ኤውሮፓ ስንባደ ፈጢሩ ብረቡዕ ኣብ ዝተኻየደ ሓፈሻዊ ምርጫ ሆላንድ ስቪ ዘይተገብረሉ ሕሉፍ የማናታዊ ፖለቲከኛን ንረብሓት ተራ ሰባት ከም ዝቖመ ዝምጉት ጌልት ዊልደርስ ምዕዋቱ ኣብ መራኸቢ ብዙሃን ዓለም ኣዘራረብ ኮይኑ ኣብ መላእ ኤውሮፓ ዝርከቡ መሰል የመናውያን ነቲ ብዘልክዮ ሕብሪ ፀጉርን ዘልዕሎም ኣዘራረብቲ ኣርእስታትን ምኽንያት ሆላንዳዊ ትራምፕ ተባሂሉ ዝፍለጥ ፖለቲከኛ እንቋዕ ሓጎሰካ ክብልዎ ግዜ ወሰዱን እስላምን ግብረ ሽበራናት ተኣሳሲሩ ዝተዛረቦ ከምኡ ድማ መሳጊድን ቁርኣንን ክኽልከሉ ዝገበሩ ጻውዒታት ተንኮስቲ ብምባሮም ካብ 2004 ጀሚሩ ኣብ ትሕቲ ጽኑዕ ሓለዋ ፖሊስ ጸኒሑ ድሒሩ እኳ እንተተቋረጸ ዊልደርስ ኣድልዎ ብምልዓል ተኸሲሱ ነይሩ ኣብ 2009 ድማ ናብ ብሪጣንያ ከይኣቱ ቪዛ ተኸልኪሉ ሕሉፋት የመናውያን ኤውሮፓ ግን ሓሳባቶም ተቐባልነት ከም ዝረኸቡ እዮም ዝኣምኑ ኣብዚ ዝምደብ ቀዳማይ ሚኒስተር ሃንጋሪ ቪክተር ኦርባን ውፅኢት መረፃ ኣዳጅ ምስ ሰምዐ ለውጢ ነፋስ ኣብ ዝበፂሕሎ ኢሉ ንሱ እውን ከም ጌርት ዊልደርስ ኣንጻር ስደተኛታት ብዘቕንዑ ሓሳባት እዩ ዝፍለጥ መርሓ ፍለምሽ ኢንዲፐንደንት ናይ ዝተባህለ ኣብ ቤልጅየም ተመሳሳሊ ዓወት ክረክብ ዝጽበሕ ሕሉፍ የማናዊ ሰልፊ ቶም ቫን ግሪከን ድማ ከም ናትና ዝበሉ ውድባት ኣብ መላእ ኤውሮፓ ኣብ መንገዲ ዓወት እዮም ዘለው ክብል ደምዲሙ እዚ ዓወት ኣብ ፖለቲካ ሆላንድን ብሓፈሻ ኣብ ኤውሮፓን እንታይ ጽልዋ ክፈጥር ይኽእል ጌርት ዊልደርስ ክንዲ ዝኣክል መናብር ክረክብ ኢሉ ፍጹም ኣይተጸበየን ነዚ ድማ እዩ ንውፅኢት እቲ ናይ ረቡዕ ምርጫ ምስ ረኣየ ብታሕጓስ ክሳዕስዕ ዝተረኣየ ጉጅለ ዊልደርስ እቲ ምርጫ 3 መዓልትታት ክትተርፎ ከሎ ከም ናይ ሰልፊ ቤት ጽሕፈት ኮይና እተገልግል ንእሽተይ ገዛ ተኻርዮም እቲ ሰልፊ ናጽነት ዝበሃል ውድቡ ደንጉ እዩ ኣብ ጎስጓስ ምርጫ ተሓዊሱ ሆላንዳውያን ኣድመፅቲ ንምንታይ ክመርጽዎ ኽኢሎም ኣብ መቐናት ስደተኛታት መፍትሕ ቅልውላዊ መንበሪ ገዛን ምምሕያሽ ኣገልግሎት ጥዕናን ኔዘርላንድስ ከም ዝሰርሕ ምግላጹ ምርጫ እናቐረበ ምስ መፀ ድማ ኣንጻር ኢስላም ዘቕንዑ ኣሉታዊ ተረኻቱ ቀኒሱ ምስተን ሓንሓቲ ክነጻጸር እንከሎ ኣብ ናይ ቴሌቭዥን ክርክር ዘረኣዮ ዝሓሸ ብቕዓት ፍሉጣት ሰልፍታት ብተመሳሳሊ ስደተኛታት ማእከል ዝገበረ ወፍሪ ምክያዶም መረፅቲ ነቲ በዓል ዋና ተሓሳብ ደኣ ዘይንመረፅ ክብሉ ዝገበረዎ ይመስል ኣብ ፖለቲካ ኔዘርላንድስ ብዛዕባ ስደተኛታት ነዊሕ እዋንን ብዓውታን ወፍሪ ዘካየደ ጌርት ዊልደርስ ከም ዝኾነ ይዝንገር መራሒት ማእከላዊ የመናዊ ሰልፊ ቪቪዲ ኣብ እዋን ጎስጓስ ምስ ዊልደርስ ጥምረት ከም ትፈጥር ገሊፃ ነይራ እዚ ድማ ብጥሩፍነት ዝፍለጥ ምስሊ እቲ ሰልፊ ክለስልስ ገይሩ ክሳብ ሽዑ እቲ ቀንዲ ሰልፊ ኔዘርላንድስ ምስ ሰልፊ ዊልደርስ ሓቢርካ ምስራሕ ከልኪሎ ነይሩ እዚ ንኤውሮፓ እንታይ ማለት እዩ ጌርት ዊልደርስ መራሕቲ ናይቲ ኣብ ቤት ምኽሪ ኔዘርላንድስ ዝበዝሐ መናብር ዝሓዘ ሰልፊ ክኸውን ይኽእል እዩ በይኑ መንግስቲ ንምስራት ዝኽእል ድምፂ ግን ኣይረኸበን ሰሙናት ዝወስድ ፖለቲካዊ ድርድራት ይጽበዮ እዩ ዘሎ ጌርት ዊልደርስ ፖለቲከኛ መሳርሕቲ ንምርካብ ንገሊኦም ፖሊስታታቱ ዳግመ ግምት ክገብረሎም ከም ዝኽእል ኣንፊት እዩ ንሱ ቀጻሊ ቀዳማይ ሚኒስተር ኔዘርላንድስ ከም ዝኸውን ኣብዛ ሰዓት እዚኣ መረጋገፂ የለን እንተኾይኑ ጉባኤ መራሕቲ ሃገራት ኤውሮፓ ብብዝሒ ምኽንያታት ብርቱዕን ኣከራኻርን ክኸውን እዩ ዊልደርስ ኔዘርላንድስ ካብ ኤውሮጳዊ ሕብረት ክትወፅእ ነዊሕ ኮስኪሱ ነይሩ እዩ ዋላ እኳ ብዙሓት ሆላንዳውያን ከም ዘይድግፎ ዝኣምን ክኸውን ከሎ ኔዘርላንድስ ካብቲ ሕብረት እትወፃሉ ሪፈረንደም ነግዚት ከምቲ ብሪጣንያ ዝወፀተሉ ብሬክዚት ክካየድ ክደፍእ ይኽእል እዩ ኮሚሽን ሕብረት ኤውሮፓ ብሓሙስ ኣብ ዘውፅኦ መግለፂ ውፅኢት ምርጫ ሆላንድ ከም ዘየሻቐሎ ሓቢሩ ወሃቢ ቃል ኤሪክ ማመር ኣብቶም መስረቲ ሕብረት ኤውሮፓ ዝኾኑ ሆላንዳውያን እምነት ከም ዘለዎ ተዛሪቡ ቤልጅየም ግና ሓድነት ሕብረት ኤውሮፓ ኣብ ጉዳይ ምሕጋዝ ዩክሬን የሻቕላ እዩ ዘሎ እቲ ሓገዝ ኣዝዩ ክቡር እዩ ከምቶም ኣባላት ኤውሮጳዊ ሕብረት ዝኾኑ መራሕቲ ሃንጋርን ስሎቫክያን ዊልደርስ እውን ናብ ኬቭ ወታደራዊ ሓገዝ ምልኣኽ ኣይድግፍን ጌር ዊልደርስ ኔዘርላንድስ ናብ ህዝቢ ደች ንምምላስ ኔዘርላንድስ ቀዳምነት ከም ዝደሊ ዝገልጽ እዚ ምስቲ ኣሜሪካ ደጊምካ ዓባይ ምግባር ዝብል ተረኻ ትራምፕን ቀዳምነትን ንጥልያንን ጥልያናውያን ዝብል ጭርሖ ጆርጂያ ማሎኒን ዝመሳሰል እዩ ነቶም ብኸም ሜሎኒ ዝበሉ ዝዛረቡ ኤውሮጳ ኣብ ጉዳያት ስደተኛታትን ሓተት ተዕቕባን ተሪር ሕጊ ክህልዋ ዝሰምዑ ድምፅታት ተወሳኺ ክኸውን እዩ ዊልደርስ ማዕበል ስደት ኢሉ ክዛረብ ዝስማዕ ሕሉፋት ማናውያን ንፖለቲካዊ ኤውሮጳ ይቆጻጸረሉ ኢልካ ምድምዳም ክኸብድ ይኽእል እዩ ኮይኑ ግና ኣብ መላእ ኤውሮጳ ትኹረት መረፅቲ ስደት ምኽባር ናብራ ዝብልዮም ኣንጻር ስደተኛታት ዝቐንዑ ፖሊስ
ፋሽስታት ዘለዎም ሕሉፍ የመናውያን ሰልፍታት ኣብ ሃገራት ጀርመንን ፈረንሳን ሓዊሱ ድምፂ ይረኽቡ ኣለዉ ወላኳ መንግስታዊ ስልጣን እንተዘይሓዙ ኣብ ልዕሊ ቀንዲ ውድባት ጠቕጥን ምፍጣር ይጥቀመሉ ኣለዉ እምበርከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናድኦ ናብዚ ፍጸም ሓደሽቲ ዜናታት ምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም